ከመይ ውዒልኩም? ኩላኻትኩም ኣብ ርሑቕን ኣብ ቀረባን ዘለኹም ሰማዕቲ፣ ስም እግዚኣብሔር ተመስገነ ይኹን። ስለቲ በዚ መንገዲ እዚ ንሓድሕድና ብቓል ኣምላኽ ተራኺብና ኣብ ቅድሚ እግዚኣብሔር መኣዲ ክንካፈል ካብ እግዚኣብሔር ምሕረት ስለ ዝኾነልና፣ ነቲ ኩሉ ዝኽእል ሰማይን ምድርን ዝፈጠረ እግዚኣብሔር ክብሪ ንህቦ። ብወገንኩም ድማ ንኣምላኽ ምስጋና ይብጽሓዮ። ሕራይ እምበኣረይ፣ ከምቲ ልሙድ ሎማዓንቲ እውን ብቓል ኣምላኽ ሓቢርና ንካፈሎ ካብ ቃል እግዚኣብሔር ካብ ዘፍጥረት ምዕራፍ 1 ካብ ፍቕዲ 26 ክሳዕ 28 ዘሎ ሰብ ባህጊ ኣምላኽ እዩ ብዝብል ኣርእስቲ ካብ ቃል ኣምላኽ ክንመሃር ኢና። ከንብቦ እሞ ጸሊና ናብ ናይ ሎሚ ትምህርትና ክንሓልፍ ኢና። ኦሪት ዘፍጥረት ምዕራፍ 1 ካብ ቁጽሪ 26 ከምዚ ይብል፣ ኣምላኽ ከኣ ብመልክዕና ከም ምስልና ሰብ ንግበር፣ ንዓሳ ባሕርን ነዕዋፍ ሰማይን ንእንስሳን ንብዘላ ምድርን ኣብ ምድሪ ለመም ንዝብል ኩሉ ለመምታን ይግዝኡ በለ። ኣምላኽ ድማ ብመልክዑ ሰብ ፈጠረ። ብመልክዕ ኣምላኽ ፈጠሮ፣ ተባዕታይን ኣንስተይትን ገይሩ ፈጠሮም። ኣምላኽ ከኣ ባረኾም። ኣምላኽ ድማ ፍረዩን ተባዝሑን፣ ንምድሪ ኸኣ ምልእዋን ምለኽዋን፣ ንዓሳ ባሕርን ነዕዋፍ ሰማይን ኣብ ምድሪ ለመም ንዝብል ኩሉ እንስሳን ከኣ ግዝኡ በሎም። እግዚኣብሔር ተመስገነ ይኹን። ንጸሊ። ሰማይ ኣቦና፣ ነመስግነካ ኣለና። ብዘገርምን ብዘስተንክርን ኣገባብ ንዓይን ንኣሕዋተይን ተባዕታይን ኣንስታይን ጌርካ ፈጢርካና ኢኻ እሞ፣ ስለቲ ግሩም ምኽርኻ፣ ስለቲ ዓቢ ስራሕካ፣ ኣብ ህይወትና ዘለካ መደብን ዕላማን ምኽርን ኣዚና ነመስግነካ ኣለና። ሎሚ ኣሕዋተይ በዚ ቃልዚ መንነቶም ክፈልጡ እሞ እቲ ብኣምላኽ ዝተዋህቦም ደረጃን ክብርን ኣለልዮም ሕሱር ነገር ካባታቶምን ካብ ህይወቶምን ካብ ዙርያኦምን ደርብዮም ነቲ ብኣምላኽ እተኣመመሎም ምርካብ ክኽእሉ፣ ክመጣጠሩ ክኽእሉሲ፣ በዚ ቃልዚ ንነፍሲ ወከፍና ክትዛረበና ሎሚ ምሸት እጽሊ ኣለኹ። ስለ ዝሰማዕካና ተመስገን። ነፍሲ ወከፍ ኣሕዋተይ ብመንፈስካ በዚ ቃልካ ስለ ትበጽሖም ድማ የመስግነካ ኣለኹ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ኣሜን። ሕራይ እምበኣር እግዚኣብሔር ተመስገን ይኹን። ትፈልጡ ዲኹም ሰብ ባህጊ ኣምላኽ ከም ዝኾነ? ሰብ ባህጊ እግዚኣብሔር እዩ። እዚ ክብል ከለኹ ሓለፋ ኩሉ ፍጥረቱ እግዚኣብሔር ንሰብ ፈትይዎን ኣኽቢርዎን ብሂግዎን እዩ። ብዘይካ ብዝተፈላለየ መንገዲ ዝሰማዕክምዎን ብዘይካ ካብ ምድሪ ኤሮጳ ዝመጸኩም ሕሱር ፍልስፍናን እንተዘይኮይኑ፣ እግዚኣብሔር ንሰብ ብኽብሪ እዩ ፈጢርዎ። ኣብዚ ምድሪ ኤሮጳ ንሰብ ከም ሓደ ብርእሱ ዝመጸ መንቀሊ ዘይብሉ፣ ካብ እንስሳ ዘይሓይሽ ገይሮም ኣብ ቤት ትምህርትን ኣብ ዙርያ ቤት ጽሕፈታቶምን ስለ ዘዕልልሉ፣ ሕሱራት እዮም እሞ ንሕሱር ነገር ኣምላኽ ኣሕሊፉ ክህቦ እንከሎ ትርኢ። ሰብ ግና ትፈልጥ ዲኻ? ትፈልጢ ዲኺ? ናይ እግዚኣብሔር ባህጊ እዩ። ባህጊ ዘብሎ ሰብ ኣብ መጨረሽታ ናይ እግዚኣብሔር ፍጥረት ዝተፈጥረ እዩ። ቅድሚ ሰብ ሰማይን ምድርን ተፈጢሮም፣ ቅድሚ ሰብ እንስሳታት ተፈጢሮም፣ ቅድሚ ሰብ ኣዕዋም ተፈጢሮም፣ ቅድሚ ሰብ መላእኽቲ ተፈጢሮም፣ ኣብ መጨረሽታ እዩ ሰብ ተፈጢሩ። ስለዚ ናይ መጨረሽታ ባህጊ እግዚኣብሔር እዩ። ኣብ መጨረሽታ ዝመጽእ ዘበለ እቲ ዝተሓርየ፣ እቲ ዝበለጸ፣ እቲ ብጥበብን ብምኽርን ዝሓሸ ክኸውን ኢልካ ዝመደብካዮ ድሕሪ ኩሉ ተምጽኦ። ኣብ መጽሓፍ ቅዱስ ኣብ ወንጌል ዮሃንስ ምዕራፍ 2 ንስኻ ነቲ ዝበለጸ ወይኒ ንደሓር ኣትሪፍካዮ፣ እቲ ዝበለጸ ቅድም ምስ ተሰተየ፣ ደሓር እቲ ሕመቕ ዝበለ እዩ ክስተ ምተገበአ፣ ንስኻ ግን እቲ ዝበለጸ ንዳሕራይ ኣጽኒሕካዮ ምስ በልዎ፣ የሱስ ክብረቱ ገለጸ ዝብል ጽሑፍ ኣሎ። ኣብ ትንቢት ሃጌ ምዕራፍ 2 ድማ ካብ ክብሪ ናይታ ቀዳመይቲ ቤት መቕደስ ክብሪ ናይታ ዳሕረወይቲ ክበልጽ እዩ ዝብል ኣብ ቃል ኣምላኽ ኣሎ። ሕራይ እምበኣር ሰብ ድሕሪ ኩሉ እዩ ተፈጢሩ። ኣብ ኢዮብ እንተንቢብና ቅድሚ ሰብ መላእኽቲ ከም ተፈጥሩ፣ ሰማይን ምድርን ከም ተፈጥረ እግዚኣብሔር ንኢዮብ ክሓቶ ከሎ ከምዚ ኢሉ ሓቲትዎ። ኢዮብ ምዕራፍ 38 ካብ 1 ከንብቦ እየ። ሽዑ እግዚኣብሔር ንኢዮብ ካብ ህቦብላ ንፋስ ከምዚ ኢሉ መለሰሉ፣ ብዘይ ፍልጠት ብምዝራቡ ንኽብረይ፣ ንምኽረይ፣ ይቕሬታ፣ ዘጸልምቶ መን እዩ? ከም ሰብኣይ ኮንካ ሕቖኻ ተዓጠቕ ኢልዎ ንኢዮብ። ኣነ ክጥይቐካ እየ፣ ንስኻ እውን ምለሰለይ። ቀዳመይቲ ሕቶ፣ ኣነ ንምድሪ ክስርታ ከለኹስ ኣበይ ነበርካ? ኣእምሮ እንተልዩካስ ንገረኒ። ነቲ ልክዓ ዝወሰነ መን እዩ? ዒራ ትፈልጦ ኢኻ ኢልዎ። ስለዚ ፍልጠት ኣምላኽ ኣለዎ ኢዮብ ማለት እዩ። ገመድ መለክዒ ኣብ ልክዓ ዝዘርግሐኸ መን እዩ? ከዋኽብቲ ጽባሕ ሓቢሮም ከመስግኑ፣ ኩሎም ደቂ ኣምላኽ እልል ክብሉ ከለዉ መሰረታ ኣብ ምንታይ ተሰረተ? ወይ እምኒ መኣዝና ዝቖመኸ መን ኮን ይኸውን? ይብል። እቲ ከዋኽብቲ ጽባሕ ወይ ድማ ኩሎም ደቂ ኣምላኽ ኢልዎ ዘሎ መላእኽቲ እዮም። ስለዚ መላእኽቲ ምድሪ ክትስረት ኮላ፣ እግዚኣብሔር ሰማይን ምድርን ክፈጥር ከሎ ብዓቢ እልልታን ጭድርታን ከም ዝነበሩ ኣብቲ ጽሑፍ እግዚኣብሔር ንኢዮብ መስኪሩሉ ኣሎ። እምበኣር ቅድሚ ሰብ መላእኽቲ ተፈጢሮም፣ ቅድሚ ሰብ ሰማይን ምድርን ተፈጢሩ፣ ኩሉ እቲ ክፍጠር ዘለዎ ድማ ቅድሚ ሰብ እዩ መጺኡ። ኣእዋም እንትኾኑ፣ ጸሓይን ወርሕን እንትኾና፣ ባሕሪ፣ ዓሳታት ባሕሪ፣ ኣዕዋፍ ሰማይ፣ እንስሳታት መሮር፣ እንስሳታት ዘቤት፣ ለመም ዝብሉ ኩሎም ቅድሚ ሰብ ተፈጢሮም። ኣብ መጨረሻ፣ ኣብ መበል ሻድሻይ መዓልቲ ግን ሰብ እግዚኣብሔር ብመልክዑ ንዕኡ ዝመስል ገይሩ ፈጢርዎ። ስለዚ ሰብ መልክዕ ኣምላኽ፣ ምስሊ ኣምላኽ እዩ። ንኣምላኽ ይመስል ሰብ። ኩሉ እንስሳ ረኣይዎ ኣይዛረብን እዩ። ናይ ምዝራብ ተኽእሎ ዘለዎ ሰብ ጥራይ እዩ። ብዘረብኡ ድማ ኣብ ቃሉ ስልጣን ኣለዎ ሰብ። ስለዚ ክዛረብ ስለ ዝኽእል ግዝኡ ክብሎ እንከሎ ንርኢ ኣለና እሞ፣ ኣምላኽ ሰማይ ምድርን ምስ ፈጠረ፣ ሰማያት ናይ እግዚኣብሔር ሰማያት እዮም፣ ምድሪ ግና ንደቂ ሰብ ሃቦም ይብለና። ስለዚ እዚ ኣብ መዝሙር ዳዊት 115 ዘሎ ቃል እዩ። ኣብ መዝሙር ዳዊት 115 ሰማያት ናይ እግዚኣብሔር ሰማያት እዮም፣ ምድሪ ግና ንደቂ ሰብ ሃቦም ይብለና። ንደቂ ሰብ ሂብዎም፣ ንምድሪ ግዝእዋ ኢልዎም፣ ኣብ ምድሪ ንዘሎ ድማ ምለኽዎ፣ ኣብ ልዕሌኹም፣ ኣብ ልዕሊኡ ሰልጥኑ፣ ኣብ ልዕሊኡ ግዝኡ ኢልዎም። ትፈልጡ ዲኹም? እዚ ናይ ምዝራብ ተኽእሎ ናይ ስልጣን ምልክት እዩ። ከምቲ ኣብቲ ብዛዕባ ፈውሲ ክዛረብ ከለኹ፣ እቲ ሚእቲ ሓለቓ ነቲ ኺድ ይብሎ ይኸይድ፣ ንዓ ይብሎ ይመጽእ፣ ንባርያይ ዝግበር ይብሎ ይገብር ከም ዝበለ፣ ኣብ ቃሉ ሰብ ስልጣን ኣለዎ። ስለዚ በዘራርብኡ ሰብ ካብ መንፈሱ ማለት ኮይኑ ክዛረብ ከሎ ስልጣን ኣለዎ ኣብ ኣፉ። ከመይ ጌርካ ከምኡ ትብል ንዝብል ሓታቲ፣ ኣብ ዘፍጥረት ምዕራፍ 2 እግዚኣብሔር ነተን እንስሳታት ናብ ቅድሚ ኣዳም ምስ ኣምፀአን እንታይ ከም ዝሰምየን ክርኢ ኣብ ቅድሚኡ ኣምፂእወን እሞ ኣዳም ድማ ነተን ኩለን ፍጥረታት ሰስመን ሂብወን። እቲ ዘውፅኣለን ስም ከዓ ንዘለኣለም ቆይሙ ይነብር። እዚ ምልኪ ምሃብ ዶ ኣይኮነን? ስለዚ ኣብ ዘፍጥረት ምዕራፍ 2 ቁፅሪ 19 እግዚኣብሔር ኣምላኽ ከዓ ንኹሉ ኣራዊት መሮርን ንኹለን ኣዕዋፍ ሰማይን ኣብ ምድሪ ገበረ። እንታይ ከም ዝሰምየን ምእንቲ ክርኢ ከዓ ናብ ሰብ ኣምፀን። ነቲ ህያው ነፍሲ ዘለዎ ኩሉ እቲ ሰብ ከም ዘውፅኣሉ ስሙ ንሱ ኮነ። ሓንሳእ ምስ በለስ ቆይሙ። እምበኣር ኣብ ዘፍጥረት ምዕራፍ 1 ነቲ ፍጥረታት ስም ዝሃበ እግዚኣብሔር እዩ። ነቲ ብርሃን መዓልቲ ውፅኢሉ፣ ነቲ ጸልማት ለይቲ ውፅኢሉ፣ ነቲ ንቑፅ ምድሪ ውፅኢሉ፣ ነቲ ማይ ባሕሪ ውፅኢሉ፣ ነቲ ጠፈር ሰማይ ኣውፅኢሉ፣ ንኹሉ ሰስሙ ሂብዎ። ኣብ ምዕራፍ 2 ግና ኣብ ምድሪ ግዝኡ ስለ ዝበለ ነቶም ክገዝኦም ዘለዎ ኣስማት ዝሃበ ሰብ እዩ። ስለዚ ብመልክዑ ንኣምላኽ መምሰሊኡ ብምዝራቡ፣ ብምግዝኡ፣ ብምውሳኑ ከም ኣምላኽ ድማ እንተዘይፈጠረ እኳ ናይ ምፍጣር ወይ ምስራሕ ተኽእሎ ኣለዎ። ክሪኤቲቪቲ ኣለዎ። ክሪኤቲቭ ሰብ ከም እንስሳ ኣይኮነን። ክብሪ ንኣምላኽ ይኹን። ሕራይ እምበኣር እዚ ባህጊ ኣምላኽ ዝኾነ ሰብ ክሳዕ ክንዲ እዚ እግዚኣብሔር ስለ ዘፍቀሮ ወዱ ዝኣክል ምስ ወደቐ ኣሕሊፉ ክህቦ ከሎ እዚ ምኽባር ዘይኮነን። እግዚኣብሔር መልኣኽ መኣስ ሰዲዱ፣ እግዚኣብሔር ካልእ መኣስ ሰዲዱ፣ እግዚኣብሔር ንሓደ ወዱ ወይ ባዕሉ መጺኡ ኣድሒንዎ እሞ በቲ ክቡር ደም ክርስቶስ የሱስ ብዋጋ ተዓዲጉ። በቲ ክቡር ደም ክርስቶስ ኢኹም እተዓደግኩም፣ ብወርቅን ብሩርን ኣይኮነን ይብለና ኣብ ቀዳማይ ጴጥሮስ ምዕራፍ 1 ቁጽሪ 18። ኣብ ዘዳግም 4፣ ኣብ ዘዳግም ምዕራፍ 10 እንተርኢና ድማ እግዚኣብሔር ነቦታትካ ብሂግዎም ስለ ዝነበረ ካብ ግብፂ ኣውፂኡ ናብታ ንሱ ዝሓረያ ቦታ ናብ ከነኣን ከውርሶም መርሖም ይብለና። ኣብ መዝሙር ዳዊት 18 ድማ ብሂጉኒ እሞ ኣድሓነኒ ይብል ዳዊት። ስለዚ እግዚኣብሔር ጸላኢ ከቢብዎ ንዳዊት ምስ ረኣየ፣ ማእስር ሞት ከቢብዎ፣ ጸበባ ሲኦል ሒዝዎ፣ ዓቕሉ ክጸቦ ምስ ረኣየ፣ እግዚኣብሔር ባዕሉ ካብ ሰማያት ወሪዱ ከናግፎን ከድሕኖን፣ ፍላጻታቱ ወርዊሩ ነቶም ዘጨንቕዎ ከናግፎ፣ ካብቶም ዘሰንበድዎ ከድሕኖ ከሎ ንርኢ። ሰብ ባህጊ እግዚኣብሔር እዩ። ትፈልጡ ዲኹም ሰብ ካብ መላእኽቲ ከም ዝበልጽ? ሎሚ እዚ ክብል ከለኹ ንገሊኦም ክሕሞም ይኽእል እዩ። ቃል ኣምላኽ ግና ክፈርስ ኣይክእልን። ኣብዚ ኣብ መዝሙረ ዳዊት ምዕራፍ 8 እንድሕር ርኢኹም ብዛዕባ ሰብ፣ ወዲ ሰብ ክዛረብ ከሎ እቲ ሓደ ትርጉሙ ንየሱስ ክርስቶስ እዩ። እቲ ሓደ ትርጉሙ ድማ እቲ ብየሱስ ክርስቶስ ዝኸበረ ወዲ ሰብ እዩ። ስለዚ ኣብ ማቴዎ፣ ይቕሬታ፣ ኣብ መዝሙረ ዳዊት ምዕራፍ 8 ይብለኩም ኣለኹ። ካብ ቁጽሪ 3 ዘሎ እንድሕር ኣንቢብናዮ፣ ንሰማያት ነቲ ስራሕ ኣጻብዕካ ንስኻ ዝቖምካዮም ወርሕን ከዋኽብትን እንተጠመትኩ፣ እቲ ንስኻ እትዝክሮ ሰብ፣ እቲ እትሓልየሉ ወዲ ሰብሲ እንታይ እዩ? እቲ ንስኻ እትዝክሮ ሰብ ዝወደቐ ሰብ እዩ። እቲ ንስኻ እትሓልየሉ ወዲ ሰብ የሱስ ክርስቶስ እዩ። የሱስ ክርስቶስ ወዲ ሰብ እናበለ ርእሱ ጸዊዑ ኣሎ። ኣብ ወንጌል ሉቃስ ጥራይ 28 ግዜ የሱስ ወዲ ሰብ ኢሉ ብዛዕባ ርእሱ ተዛሪቡ ኣሎ። እቲ እትሓልየሉ ወዲ ሰብ እንታይ እዩ? ካብ መላእኽቲ ቁሩብ ኣንኣስካዮ፣ ብኽብርን ገጽን ከኣ ከለልካዮ፣ ኣብ ልዕሊ ግብሪ ኣእዳውካ ሸምካዮ፣ ንኹሉ ኣብ ትሕቲ ኣእጋሩ ጌርካዮ፣ ንብዘለዋ ኹላተን ኣባጊዕን ኣሓን፣ ንእንስሳታት በረኻ እውን፣ ነዕዋፍ ሰማይን ንዓሳታት ባሕርን፣ ነቲ ብመንገድታት ባሕሪ ዝሓልፍ ዘበለን። ወእግዚኣብሔር ጎይታና፣ ስምካስ ኮን ኣብ ኩላ ምድሪ ክንደይ ግሩም እዩ። ኣሕዋተይ፣ እዚ ስም የሱስ ክርስቶስ ንኹሉ ምስ ሰዓረ ንዓይን ንዓኻትኩምን ዝተዋህበ ስም እዩ እሞ፣ ሰብ በዚ ስም እዚ ክስልጥን፣ በዚ ስም እዚ ኣብ ማእከል ጸላእቱ ክገዝእ ተነጊርዎ ኣሎ። ኣብ መዝሙር ዳዊት 110፣ ጎይታ ንጎይታይ ንጸላእትኻ መርገጽ እግርኻ ስጋዕ ዝገብሮም ኣብ የማነይ ተቐመጥ ምስ በለ፣ ካብ ጽዮን በትሪ ስልጣንካ ክልእኽ እዩ፣ ኣብ ማእከል ጸላእትኻ ግዛእ ይብል። ተመሊሰ ናብዚ መዝሙር ዳዊት 8 ክምለስ እሞ፣ ኣብ ቁጽሪ 5 ካብ መላእኽቲ ቁሩብ ኣንኣስካዮ ይብል። እዚ እቶም ሴፕትዋጅንት ዝበሃሉ ንእብራይስጢ ናብ ግሪኽ ዝተርጎሙ ቅድሚ ልደተ ክርስቶስ ቅድሚ 200 ዓመት ይበዝሕ እውን ዝተርጎምዎ ሰባት መላእኽቲ ኢሎም ስለ ዝተርጎምዎ ከምኡ ጽሒፍዎ ኣሎ እምበር፣ ኣብቲ በኹሪ ጽሑፍ ናይ እብራይስጢ እንተ ደኣ ርኢኹም፣ ካብ ኣምላኽ ቁሩብ ኣንኣስካዮ እዩ ዝብል፣ ካብ መላእኽቲ ኣይኮነን ዝብል። ካብ ኤሎሂም ቁሩብ ኣንኣስካዮ ይብል። ስለዚ ሰብ ባህጊ እግዚኣብሔር እዩ። እኳ ደኣ መላእኽትስ ነገልግሎት እቶም ምድሓን ክወርሱ ዘለዉ ዝለኣኹ መናፍስቲ ኣገልግሎት እዮም ኢሉ ኣብ እብራውያን ምዕራፍ 1 ጽሒፍዎ ኣሎ። እብራውያን ምዕራፍ 1 ቁጽሪ 4 ክሳዕ 6 ዘሎ ከንብበልኩም። ከምዚ ይብል። ቁጽሪ 4፣ ካብቶም መላእኽቲ ብዙሕ ዝበልጽ ስም ብዝወረሶ መጠን ኢልዎ ኣሎ። ንሱ ኸ መን እዩ? የሱስ ክርስቶስ። ክሳዕ ክንድዚ ካባታቶም በለጸ ኢሉ። ካብ መላእኽቲ ይበልጽ የሱስ ስጋ ለቢሱ ኣብ ቅድሚ ኣምላኽ ዘሎ። እስኪ ካብ መላእኽቲኸ ንመኖም እዩ ንስኻ ወደይ ኢኻ፣ ኣነ ሎሚ ወለድኩኻ፣ ከም ብሓድሽ ድማ ኣነ ኣቦ እኾኖ፣ ንሱ እውን ውሉድ ይኾነኒ ዝበሎ? ስለዚ ንየሱስ ክርስቶስ ጥራይ ካብ መላእኽቲ ዝበልጽ ስም ከም ተዋህቦ፣ ውሉድ ከኣ ከም ዝተባህለ፣ ንሕና ዳግም ብክርስቶስ የሱስ ክንውለድ፣ ካብ ስጋ ተወልደ ስጋ እዩ፣ ካብ መንፈስ ተወልደ ድማ መንፈስ እዩ እሞ፣ ካብ ኣምላኽ እንተ ደኣ ብእምነት ንቓሉ ኣሚንና፣ ብየሱስ ኣሚንና፣ ውሉድ ኣምላኽ ክንከውን ድማ መሰል ተዋሂቡና እዩ እሞ፣ ስለዚ ንኣምላኽ ወረስቱ፣ ንክርስቶስ መዋርስቱ ንኸውን ኣለና ማለት እዩ። እዚ ኣብ ሮሜ ምዕራፍ 8 ቁጽሪ 17 ተጻሒፉ ኣሎ። እምበኣር ንወዲ ሰብ ክሳዕ ክንድዚ ኣኽቢርዎ። ቀጺሉ ቁጽሪ 14 እንታይ ኢሉ? ቁጽሪ 13፣ እስኪ ካብ መላእኽትኸ ንመኖም እዩ ንጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ ዝበሎ? ኩላቶም ነገልግሎት እቶም ምድሓን ክወርሱ ዘለዎም ዝለኣኹ መናፍስቲ ኣገልግሎት ዶ ኣይኮኑን ይብለና። ሕራይ እምበኣር ምድሓን ዝወርስ መን እዩ? ኣነ ንስኻትኩምን ብክርስቶስ የሱስ ዝኣመንና ምድሓን ክንወርስ ኢና። ማለት እዚ ስጋና ሓደ መዓልቲ ነቲ ክርስቶስ መሲልዎ ዘሎ ስጋ ኮይኑ ክልወጥ እዩ። ስለዚ ምድሓን ስጋና ሓደ መዓልቲ ክግለጽ እዩ። እሞ መላእኽቲ ንመን እዮም ዘገልግሉ? ነቶም ኩላቶም ነገልግሎት እቶም ምድሓን ክወርሱ ዘለዎም ዝለኣኹ መናፍስቲ ኣገልግሎት ደይኮኑን ይብል ኣሎ። መን እዮም ንሳቶም? ሰብ። እምበኣር የሱስ ክርስቶስ ንጸላእቱ መርገጽ እግሩ ክሳዕ ዝገብሮም ኣብ የማኑ ተቐመጥ ኢልዎ እዩ እሞ፣ ኣነ ንስኻትኩምን ድማ ብክርስቶስ እንተ ኣሚንና፣ ከምቲ ኣብ ኤፌሶን ምዕራፍ 2 ቁጽሪ 6ን 7ን ተጻሒፉ ዘሎ፣ ምስኡ ድማ ኣተንስኣና፣ ምስኡ ድማ ኣብ ሰማያዊ ስፍራ ኣቐመጠና ይብል። ክርስቶስ ክቕመጥ ከሎ፣ ኣነ ንስኻትኩምን ድማ ምስ ክርስቶስ ሞይትና፣ ምስ ክርስቶስ ተንሲእና፣ ምስ ክርስቶስ ኣብ ሰማያዊ ስፍራ ከቢርና ኣለና። ትፈልጡ ዲኹም የሱስ ክርስቶስ ክጽሊ ከሎ ከምዚ ከም ዝበለ? ኣብ ወንጌል ዮሃንስ ምዕራፍ 17 ቁጽሪ 24 እንታይ ይብል? ኣስተውዕሉ፣ እዚ ዝብሎ ዘለኹ ቃል ኣምላኽ እሞ ብምስትውዓል ብጥንቃቐ ስምዕዎ። ወንጌል ዮሃንስ ምዕራፍ 17 ቁጽሪ 24 ከምዚ ይብል። ቁጽሪ 22 ከንብቦ። ብኣንድነት ፍጹማት ክኾኑ፣ ዓለም ድማ ከምቲ ንኣይ ዝለኣኽካንን ዘፍቀርካንን፣ ከምኡ ንኣታቶም እውን ከም ዘፍቀርካዮም ምእንቲ ክትፈልጥሲ፣ ንሕና ሓደ ከም ዝኾንና፣ ኣነ ኣባታቶም ንስኻ እውን ኣባይ ሓደ ምእንቲ ክኾኑ፣ ኣነ ነቲ ዝሃብካኒ ክብሪ ሃብክዎም ይብል። ኣስተውዕሉ። ገለ ሕርኽርኽ ዝብል ኣብ ኣእምሮኹም እንተልዩ፣ ምስ ቃል ኣምላኽ ዘይሰማማዕ እንተ ደኣ ኮይኑ፣ ነቲ ኣብ ኣእምሮኹም ቅድሚ ሕጂ ዝተቐመጠ ትድርብይዎ እምበር፣ ቃል ኣምላኽ ኣይኮንኩምን ትድርብዩ። እምበኣር፣ ኣነ ነቲ ዝሃብካኒ ክብሪ ሃብክዎም፣ ክህቦም እየ ኣይበለን፣ ሃብክዎም እዩ ዝብል ዘሎ። ቁጽሪ 24 ሽዑ እንታይ ኢሉ? ወኣቦይ፣ ቅድሚ ምስራት ዓለም ኣፍቂርካኒ ኢኻ እሞ፣ እዞም ዝሃብካኒ፣ ነቲ ዝሃብካኒ ክብረይ ምእንቲ ክርእዩስ፣ ኣብቲ ኣነ ዘለኽዎ ንሳቶም እውን ኣብኡ ምሳይ ክህልዉ እደሊ ኣለኹ ይብለና። እምበኣር ሰብ ባህጊ ኣምላኽ እዩ። ክሳዕ ክንድዚ ድማ ንምድሓኑ ወዱ የሱስ ክርስቶስ ተዋሂብዎ ኣሎ። ወዱ ድማ ውርደትና ኣልዩ ምስኡ ከም ዘኽበረና ክንፈልጥ ይግብኣና እዩ። ኩሎም ሓጢኦም ክብሪ ኣምላኽ ስኢኖም ብየሱስ ክርስቶስ በቲ በጃ ዝሓለፈልና ብጸጉኡ ግና ካብ ውርደት ናብ ክብረት ንሳገር ማለት እዩ። ክብረት የሱስ ክርስቶስ ክብረትና ይኸውን ማለት እዩ። ኣሕዋተይ፣ እዚ እንተ ደኣ ፈሊጥኩም፣ ሰብ ባህጊ እግዚኣብሔር እዩ። ብመልክዕ ኣምላኽ ዝተፈጥረ፣ ንኽብሩ ዝተፈጥረ ፍጥረት እዩ። እምበኣር፣ ድሕሪ ኩሉ እዩ ተፈጢሩ እሞ ባህጊ ኣምላኽ እዩ። ናብ ዕረፍቱ ክኣቱ እዩ ተፈጢሩ እሞ ክቡር እዩ። ድሕሪ ኣዳም ምፍጣሩ ኣብ ሻድሻይ መዓልቲ፣ እግዚኣብሔር ብሻብዓይቲ መዓልቲ ዓረፈ እዩ ዝብለና። ዘፍጥረት ምዕራፍ 2 ቁጽሪ 1 ስጋዕ 2 ዘሎ እንተሪኢኹሞ፣ እግዚኣብሔር ድማ ኩሉ ግብሩ በታ ሳብዓይቲ መዓልቲ ፈጸመ ይብለና። እታ ሳብዓይቲ መዓልቲ ከምተን ካልኦት መዓልታት ምሸት ኮነ ብጊሓት ኮነ ዝብል የብላን እሞ፣ መወዳእታ ዘይብላ ዕረፍቲ ከም ዝኾነት ተመልክት። ኣብ ዕብራውያን ምዕራፍ 4፣ ኣነን ንስኻትኩምን እንዓርፈሉ ዕረፍቲ ናይ ዘለኣለም ዕረፍቲ ብየሱስ ክርስቶስ እዩ። ሕራይ እምበኣር፣ ኣብ ኢሳይያስ ምዕራፍ 43 ካብ 1 ስጋዕ 7 እንተርኢናዮ፣ ኣነ ተበጅየካ እየ፣ ኣነ ኣድሒነካ እየ፣ ኣብ ዓይነይ ብሉጽ ኢኻ፣ ኣዝየ ዘኽብረካ ፍጥረት ኢኻ ምስ በለ፣ እንታይ ኢሉ ሽዑ? ነቲ ንኽብረይ ዝፈጠርክዎ ኣምጻዮ ክብሎ እየ ይብለና። እምበኣር፣ ሰብ ንኽብሪ እግዚኣብሔር ዝተፈጥረ ናይ ክብሪ እግዚኣብሔር መግለጺ ምዃኑ ሎሚ እሕብረኩም ኣለኹ። እግዚኣብሔር ተመስገነ ይኹን። ሰብ ባህጊ እግዚኣብሔር ኣምላኽ እዩ። ሰይጣን እምበኣር እዚኣ ስለ ዝፈለጠ፣ ክብረቱ ላዕሊ ከም ዝኾነ ፈሊጡ፣ ንሰብ ከውድቖ ብዙሕ ጽዒሩ እዩ እሞ፣ ካብታ ኣይትብልዓያ ዝበለ እግዚኣብሔር ምስ በልዐ፣ ሰብ ናብ ውርደት፣ ናብ ሓሳር፣ ናብ ውድቀት ክኣቱ እዚ ሽግር እዚ ረኺቡ ማለት እዩ። እምበኣር፣ የሱስ ክርስቶስ መጺኡ ድማ እቲ ብሰይጣን ዝተዋረደ፣ ብሓጢኣት ንታሕቲ ገጹ ዘንቆልቆለ ሰብ ናብ ታሕቲ ወሪዱ ልዕሊ ኩሉ ልዕል ኣቢልዎ እዩ እሞ፣ ሎሚ ካብ ውርደት ናብ ክብረት፣ ካብ ውድቀት ናብ ምትንሳእ፣ ካብ ሞት ናብ ህይወት፣ ካብ ጸልማት ናብ ብርሃን፣ ካብ ስልጣን ሰይጣን ናብ ኣምላኽ፣ ካብ ድንቁርናን ጸልማትን ድማ ናብ ብርሃን ፍልጠትን ናብ ሞጎስን ክመልሰና የሱስ ክርስቶስ ዝኣክል በጃና ሓሊፉ እዩ። እዚ ቃል እዚ እምበኣር ኣንቢበ ክውድእ። ኣብ ቆሎሴ ምዕራፍ 1 ቁጽሪ 27 ከምዚ ይብል፣ ማለት ይብለና፣ እቲ ካብ ዘለኣለምን ካብ ውሉድ ወለዶን ተሰዊሩ ዝነበረ፣ ሎሚ ግና ንቅዱሳኑ እተገልጸ ምስጢር። መን እዩ እዚ ምስጢር እዚ? ክርስቶስ የሱስ። ሃብቲ ክብሩ ነዚ ምስጢር እዚ ኣብ ኣህዛብ እንታይ ምዃኑ ከፍልጦም ንዝደለዮም፣ ንሱ እውን ክርስቶስ ኣባኻትኩም ተስፋ ክብሪ እዩ። ክርስቶስ ኣብ ውሽጥና ተስፋ ክብሪ እዩ። ክርስቶስ ንሓዋሩ ዘኽብረና ጎይታና እዩ። ናይ መወዳእታ ኣብ ሮሜ 8ይ ምዕራፍ ኣንቢበ ክንውድእ። 8ይ ምዕራፍ እምበኣር ቁጽሪ 30፣ 31 ከምዚ ይብል፣ ነቶም ቀደም ዝመደቦም ንዓታቶም ጸውዖም፣ ነቶም ዝጸውዖም ንዓታቶም ኣጽደቖም፣ ነቶም ዘጽደቖም ንዓታቶም ድማ ኣኽበሮም ይብል እሞ፣ እምበኣርሲ ኢሉ ሽዑ፣ ብዛዕባ እዚ ነገር እዚ እንታይ ክንብል ኢና? ኣምላኽ ምሳና ካብ ኮነኸ መን እዩ ዝቃወመና? እቲ ንወዱ እኳ ምእንቲ ኹላትና ኣሕሊፉ ዝሃቦ እምበር ዘይንሓፎ፣ ከመይ ደኣ ኹሉ ምስኡ ዘይህበና? ሰብ ዋግኡ የሱስ ክርስቶስ እዩ። ክቡር እዩ። ሰብ ዋግኡ ኣምላኽ እዩ። እግዚኣብሔር ይባርኩም። በዚ ቃል ዝተባረኹ ብሩኽ ምሸት። ምስጋና ለቢሰ፣ ኣኽሊል ኣብ ርእሰይ ጽዒነ፣ ክውድሶ እየ ንንጉስ፣ ዘላለም ንጉስ ኢየሱስ፣ ናይ ዘላለም ንጉስ ኢየሱስ፣ ዘላለም ንጉስ ኢየሱስ፣ ናይ ዘላለም ንጉስ ኢየሱስ። ክዳን ምስጋና ለቢሰ፣ ኣኽሊል ኣብ ርእሰይ ጽዒነ፣ ክውድሶ እየ ንንጉስ፣ ዘላለም ንጉስ ኢየሱስ፣ ናይ ዘላለም ንጉስ ኢየሱስ፣ ዘላለም ንጉስ ኢየሱስ፣